ኣለካ። ተተፈጢሩ ችግራት ብተንኮል ተሓሲብካዮስ ናብ ካልእ ደረጃ ትበጽሕ ትኽእል ኢኻ። ግን ካብዚ ብላዕሊ ኣነ ይዕገስ ኣይክነግረካ። ማርያም ብጣዕሚ እያ። ኣነ ክዕገሰካ ይኽእል እዩ። ምሳይ ምንም ነገር ኣይነበረኪ ዶ ኢለኪ ሓደ ሻዕ። ኣነ ነጊረካ ዶ ምሳይ ወዲእካ ኣለኻ፣ ምሳይ ወዲአ እየ። በቃ ችግር ኣነ የብሉ፣ ግና ሰላም ሰላም ናይ ሳሚ ሪያክት ተኸታተልቲ ዩቱብ ቻናለይ። ሎማዓንቲ ብፍልይ ዝበለ መደብ እየ ሒዘልኩም መፅየ ለለኹ። ሎማዓንቲ ሪያክሽን ለይኮነስ ብልተፈለየ ነገር እየ መፅየ ለለኹ። እሱ ለለ ኣብ ናይ ሱራ ፋሚሊ ያው ንሜሪ ሲስተር ማለት እዩ ብኡ ተላዒሉ ዝተፈላለዩ ምኽንያት ተፈጢሮም እዮም። ባእሲ ለተላዒሉ እዩ ማለት እዩ። ንሱራ ለ ሃም ዝረኣኹሞ ተባኢስናስ ወቒዐዮ እየ እና ብዛዕባ እዚ ይቅርታ ክጥይቆ እየ። ንመስለ ፀዊዐ ኣብኡ እናሃለኹ እዚ ነገር እሱ እንታይ እዩ ልብል ከፃሪ እየ ማለት እዩ። ያው ሃም ዓብዪ ሓው መጠን ለለ ብጣዕሚ እዩ ኮንሰርን ገይርንና ጥያቄ ብጣዕሚ እዩ ፈጢሩለይ ና ሜሪ ነገር። ስለዚ እዚ ነገር እዚ ብጣዕሚ እየ ከፅርዮ ልደሊ ሎማዓንቲ ማለት እዩ። ምሳይ ኮይንኩም ተኸታተሉ ኢኹም። ያው ኸዚ ንሱራ ይፅበዮ ኣለኹ። እዚ ነገር እሱ ለለ ብጣዕሚ እዩ ኣሕዚንኒ ብውልቀይ ማለት እዩ። ዝልገበርክዎ ነገር ብጣዕሚ እዩ ደስ ለይብልና። ብሓደ ኮይና ንከታተል እሞ እዚ ሪያክሽን እሱ፣ እዚ ነገር እሱ ብደንቢ ኮይና ንከታተሎ። ተሸኒፈ ሎምስ ኣባይ እኳ ገደደት። ታይ ምግባር ይሓይሽ? ሱራዋ። ሰላም ድዩ? ኣማን ዶ? ደሕና ዲኻ? ደሕና ዲኻ? ኣለና። እግዚኣብሔር ይመስገን። ደሕና ዲኻ? ምስገኖ እዩ ኔና። እሞኸ? ደህና እምበይ። እወ፣ ሎማዓንቲ መፀውዒ ምኽንያት ያው ትፈልጦ ኣለኻ። ቅርታ ኢለ እየ ክብለካ ኢለ እየ ፀዊዐካና። ያው ብጣዕሚ እዩ ፀፂትኒ እዚ ነገር፣ ትማል ዝተፈጠረ ነገርና ብጣዕሚ እዩ ደቢርንና። ንዑ ዓብዪ ይቅርታ ክብለካ ይደሊ ካብ ልበይ ማለት እዩ። እና ኣይ ሆፕ ትርደኒ ትኾን ኢኻ እስኻ ኢለ እየ ዝሓስብ። የኾነ እዩ፣ ሕዚ እንታይ ድዩ መሲልካስ ብኸመይ ደረጃ እየ ከርድእካ ክብለካስ ተረጋጊዕካ ምውጋዕ ናሃለየ ወይ ካሊእ ነገር ተረጋጊዕካ ኮፍ ኢልካ ምውጋዕ ናሃለየ መወጣት ደረጃ እስኻ ግን በቃ ካሊእ ውሳኔ ኢኻ ወሲንካ ተረዲእካ ድዩ? ክብለካስ ለኽድ ጉዳይ ሲ ይኾነ ይኮሱ የርደካ ሕዝስ ይቅርታ ኢልካ ንዓየ ምንም ልምለስ ነገር የለይ። ልምለስ ኮይኑ ነገር ይኾነ ወይ ኣነ ካብ ጉድኣተይ ልድሕን ኮይነ ምናምን ሲ ይኾነ ተረዲእካ ድዩ? እስኻ ልገብርካ ጌርካ ድሕር ይቅርታ ተልካ ንስ ትርጉም የብሉ ግን ይቅርታ ኢልና ዓብዩ እንድዩ። ኣይ፣ ካብ መጀመሪኡ ኣትሒዘስ ኣነ ያው ኢሞሽናል ዝኾን ሰብ እንድየ ተረዲእካ እዩ። ይርደኒ እኮ ኣነ ብሓፍትኻ ክኾን ተሎ ኣነ ክነግረካ፣ ብሓፍትኻ ክኾን ተሎ ኣነ ክነግረካ። እሱ ለ ኣኽቢረካ መፅየ ተረዲእካ ድዩ? ክብለካስ ዶ ኣነ ወዲአ፣ እስኻ ወዲእኻ ምንም እኮ ክብለካ ተተፈጢሩ ችግራት ብተንኮል ተሓሲብካዮስ ናብ ካልእ ደረጃ ትበፅሕ ትኽእል ኢኻ። ግን ኣና እስኻስ ክብለካስ ብሓፂር ግዜ ንፈላለ ይኾንና ያው ምስ ሜር ኣብ ፅቡቕ ደረጃ ለለናሉ ሰዓት እዩ ክብለካስ ንዓ ኣኽብር ጥራይ እኳስ ምንም እስኻ ለ ሓዋ ኢኻ ክብለካ ብኸመይ ደረጃ እዩ መሲልካስ ሓዋ ኢኻ እስኻ። ሕማቕ ነገርና ኣይደሊ ብዙሕ ነገር ጌርና ኢና ንሕና በዛና ምስቲ ቆልዓ ጥፍኣት ብዙሕ ነገር ጌርና ኢና ንዛ ቆልዓ። እስኻስ ግዴታ ኢኻ እስኻ ይኹን ቤተሰብ ይኹን ሲ ግዴታ እዩ ብዙሕ ነገር ክሓስብ ሕማቕ ነገር ይኹን ፅቡቕ ነገር ክሓስብስ ግድን እዩ ተረዲእካ ድዩ? ስለዚ ኣነ በዚ ደረጃ እሱ ስለ ዝኾነ ኣይሕዘልካ ኣነ ሓቂ ምንጋር ክሕዘልካ ይኽእል እየ ኣነ ሓዋኒ ሜሪ ኢኻ ብለለፀስ ሓዋኒ ሜሪ ኢኻ ንቐፃልስ ኣነ ፅቡቕ ነገር እየ ልሓስብ እምበይ ሕማቕ ነገር ኣይሓስብ እዩ ተረዲእካ ድዩ? እስኻ ለ ካብ ስምዒታዊ ኮንካ ኢኻ ጌርካ ኢለ ይኣምን። ብቻ ኣነ ይሕዘልካ እዩ ዝሮ ዝሮ ይሕዘልካ እዩ ታሞ በቃ ኣይ ከይድብረካ ኢለ እየ ማለት እዚ ኩነታት እወ ኣይ ኖ ተረዲእኒ እኮ ግናስ ኔካ ካብዚ ለቐፅል ካብዚ ዝበዝሕ ግዜታት እዮም እኒኦና ብሃምዚ ደቢርካ ምናምንስ ለለ ሃምዚ ተባኢስና ገለ ክቐፅል እየ ደሎ ኮይና ተረዲእካ እዩ ይቅርታ ክብለካ ተለኹ እስኻ ለ ይቅር ትብለን ተለኻስ ብጣዕሚ ዓብዪ ሰብ ምዃንካ እዩ ለርእየና እዚ ነገር እዚ። ብጣዕሚ ቴንኪዩ እየ ክብለካ ልደልና። ችግር ግን የብሉ፣ በቃ ኣነ እዚ ነገር እዚ ሲ በቃ ለሃሙ ክገብር ልገረን ነገርስ በቃ ንስኹም ልኾን ኩሉ፣ ናይኹም ኣነጋገራ ናክልቲኹም ናመስለ ናይ ካልስ በቃ ብጣዕሚ እዩ ልድብር ነይሩ። ኣነ እኮ ምንም ኣይገበርኩ ሕዝለ ክብለካ ብኸመይ ደረጃ ድዩ ምንም ኣይገበርኩ ክብለካ ተለኹስ ነዛ ቆልዓ ያው ክሳብ ክንድዚ ገጽ ርእያ ናብ ደረጃ እዚ ምብጻሓ ናይ ጥፍኣት እዩ። ካልእ ዝገበርኩ ነገር የለ። ኣነ ሜሪ ብዝሓለፈ እኳስ እስኻ ተግኔና ተለኻስ ተረጋጊዕካ ዋግዕ ርኢኻ ኢኻ። ተረጋጊዕካ ሰብ ዋግዕ እየ ብማርያም። ዋላ ንዓይ ተረጋጊዕካ ዋግዕኒ ዲስሪስፔክት ግበርኒ እሞ ናብ ቅድሚ ሕዚ ምሕደግዮ ዝሮ ነዚ ቆልዓ እሱ ክመጽእ ተሎስ ብደንቢ ስነ ስርዓት ተዋግዕ እየ ኢለስ ኣረዲኤ እየ ኣነ ብደንቢ። ግን ክትርደኒ ኢኻ ለቲ ብኸመይ እሞ እንድዒ ኣነስ ክትርደኒ ኣይ፣ ኢኻ ለቲ ሽዑ እንታይ ድዩ? እዎ፣ ተረዲእካ እኮ እዩ። ሽዑ ትብሎ እኮ በቃ ሕማቕ ይመልሳ ነይሩ ገለ ግዛዕ ምናምና። እዎ፣ ዋላ ብጣዕሚ እዩ ዝድብር፣ ዋላ ተረዲእካ? ምሳይ እኮ እዩ። እዎ፣ ኸዝስ ርኢኻ ኢኻ፣ በቃ ንሜሪ ሲ በቃ ኣነ ሃም ወጣት ምናምን ክርዳእ ይኽእል እየ፣ ተረዲእካ ድዩ? ግናስ ፋሚሊ ለስ ንዓይስ በቃ ብጣዕሚ እንታይ እዩ ሃምዚ ናኾነት እስካዕ ሃምዚ ኣብ ጭቕጭቕ በፂሓ ምናምንስ እንታይ ስርዓት ኣይተትሕዛ ኣለኻ ኢደኻ ምናምን ኢሎምስ ብጣዕሚ እዮም ኣደቢሮም ንዓይ ኢለ፣ ተረዲእካ ድዩ? ኣነማ ተረዲእኒ እኮ በቃ ሓሳባ ናይኻ እሱ ታላይ ርእሰይ ገለ ዶ ደዩ በቃ ኢሞሽናል ኮይነ ኣነ ለስ በቃ ለይኾን ነገር እምበይ ንወዲ ዶ ኢድኻ እኮ ኣይተልዕሊ፣ ተረዲእካ ድዩ? ላማንም ሰብ ኣይተልዕሊና። ኧረ ብደንቢ ግንስ ይወደና እነሱ ኢለ በቃ ክለካስ ቀጻልነት ስለልና እናስኻለ ሞር በቃ ምስ ሜሪ እንድሕር ሓዋት ሆንካስካስ ኣናስኻስ ቀጻልነት ክህልየና እኒኦ ግድን፣ ተረዲእካ ድዩ? ሕዚ ተባኢስና ወይ ሓንቲ ክልተ መዓልቲ ተጋና ዝኹላይ ነገር ክፍጠርስ ኣይምኖረይ፣ ተረዲእካ ድዩ? ዝሮ ካብ ተፈጠረ ኣነ ንዑ ኢለ እየ መፅእ እምበይ ካሊእ ክለካስ እስኻ ንዓይ ደይልዕለ ካልእ ኣነ ካሊእ ነገር ምትኑ ካልእ ግዛዕሲ ኣይጠፍአኒ ኣነ። ተረዲእካ ድዩ? ግንስ ብዓብዩስ ሜርኒ እያ። ብዓብዩስ ሜሪ ስለላ እየ ኣነ። ኣይ ኣነ ለኮ በቃ እዚ ነገር እዚ ሲ በቃ ካሊእ መዓልቲ ለይምንጋነ ተትንኾን ነርና እኮ በቃ ሽዒቱ ተፈጢሩ ነገራት በቃ ጸጥ የክል ነይረ፣ ተረዲእካ ድዩ? ይርዳእኒ። ኸዝስ ናያ ዝኾነ ነገር ላይ ክርዳእ ልደልና ካልኣይ መዓልቲ ስለ ንጋነ ንኽእል፣ ተረዲእካ ድዩ? ብሜሪ ምኽንያትስ በቃ ኣብ ማእኸልና ስለለላ እዛ ሲስተር ሲ ትክክል። በቃ ቀጻልነትስ እዩ ኣናና ግድን። ግድን እዩ ሶሪ ክብል ኣነ ለ፣ ተረዲእካ እዩ? ግድን እምበይስ ጥፋት ሃመይ በቃ ተጨቃጭቅካ ተባኢስካ ለስ ትረሓሓቕ ትኽእል ኢኻ። እዎ፣ ግን ሲ መስኮ ኢሉ ኣለኹ ኣነ ሕዚ፣ ተረዲእካ? ሕዚ ተጨቃጭቅና ችግር ይፍጠር እዩ እኳ ማንም ሰብ። እንኳን ኣብዚ ደረጃ በፂሕና እና ሜሪ ምናምን ሲ እንድዒ ዝሮ ኣነ ኣይሕዘልካ ኣይታመምስ ንሜሪ ኣብዚ ደረጃ በፂሕና ምናምን ሲ ንልሕዞ ነገር እንታይ ድዩ በቃ እዚ ለስ ምሳኻ ብቻ እኮ ይኾንኩ ክውድእ ልደሊ ይቅርታ ኢለካ እኒኦ ዶ ካብስ በቃ ብዓብዩ ይቅር ኢልካ ለይ እኒኤኻ ስኻ ለ ብጣዕሚ እየ ለመስግነካ። ግድን፣ እዚ ሲ ኧረ፣ ምሳኻ ለይ ዓብዩ ሰብ ኢኻና ብጣዕሚ ደስ ኢልና ኣነ ለ። ግናስ በቃ ና መሲ ናያ ለሲ በቃ ባለሎ ሳይድ ለስ እኒኤካ ክርዳእ ሲ ይደሊ እየ። ትኽክል፣ ተረዲእካ እስኻ ድዩ? ሓው እንዲኻ እሞ። ለካ እስኻ ብትኽክለኛ መንገዲ ተጠይቅካ ኣነ ክምልስ ለዚ ዝግጁ እያ። ቅድሚ ሕዚ ነጊረካ እየ እኳን። እዚ ቅድሚት እዚ መጀመርያ ተጋናስ ነጊረካ እያ። እዛ ቆልዓ እሳ ምንም የብለይ ነገር፣ ተረዲእካ? ሕዚ ሎሞር ትመጽላ እያ እዛ ቆልዓ፣ ተረዲእካ ድዩ? ኣብዛ ኣባል ኣነ ክነግረካ ናይ ዲስፕሊን ብለይ ይገድስ። እዛ ቆልዓ እሳ ምንም ድሕሪ ሕዚ ኣነ ልምልከተን ነገር የለን። ኣብዚ ኩላይ ክትትል እተይትንሳ እያ፣ ተረዲእካ ድዩ? እሳ ትምጻእ። ንጋነ ሰለስተ ኢና ኣብዚኣ፣ ተረዲእካ ድዩ? ሰለስተ ኢና ንዋጋዕ። ኣነስ ብኣስ ኣረ፣ ኣነ ደስ ይብለኒ፣ በቃ ብናያ ሳይድ ለሎ ስለ ልርዳእ ከም ዝበልኩ ኻሲ፣ በቃ ናይኻ ዝትብለኒ ኣለኻ እኮ የእምን እዩ እዚ ነገር እዚ። ግናስ ናያ ለ ግንስ ዝኾነ ክሰምዕ እኒኒ፣ ተረዲእካ ድዩ? ትኽክል፣ ኣነ ብኣስ ሜሪ ሌላ ምናምን ሲ፣ that's why ኣነ ለ ንኽልቲኦኩም ኣምዚ ምናምን ከግኒ ገለ ኢለ ንዓኻ ግዛዕ ምጽውዒ ሲ፣ በቃ ዝናያ ሳይድ ለሎ ክፈልጥ ስለ ዝደለኹ ኢና። ይርዳእኒ ኣነ ወድነይ። እሱ እዩ። ሕዚ ክብለካስ ኣነ ብኣ ልውከል ብመሲ ልውከል ዓይነት ሰብ ይኾንኩ። ቤስት ፍሬንድ እያ፣ ብዙሕ ነገር ምሳይ ኣሕሊፋ እያ ክብለካስ፣ ኣብ ሕውነት፣ ኣብ ዕርክነት፣ ኖርማል ዕርክነት ቤስት ፍሬንድ ኣሕሊፍና ኢና። ሳይርደእካ እዩ መቸም። ኣይ፣ እሱ እኮ ጣጣ የብሉ ማለት ማንም ወድስ ዝኾነ ቤስት ፍሬንድ ጓል ገለ ክህልዮ ይኽእል እዩ። ይኽእል እዩ። ኣብ ሪሌሽን ክኣቱ ተሎስ ዝኾነ እሞ እሱ እኮ ኢሉ ተረዲእካ ኣለኹ። ይርደእካ እዩ ስኻለ። እሱ፣ ኣነ ይርደእኒ ኣነ እዩ። ንሓፍተይ ፊሊንግ በቃ ክከላኸል ትኽክል ገለስ ኢኻ፣ ግድን ኣነ እዩ። ኣነ That's ይሕዘልካ why። ምንም ነገር ኣይሕዘልካ ኣነ። ብቻ እሳ ትመጽላ እዛ ቆልዓ፣ ብኣ ግን ኣነ ሓንቲ ነገር እሳ ጥዑይ ጌራ ነገረትካ፣ እሳ ሕማቕ ጌራ ነገረትካ ናይ ጉዳይ። እሳ ንባዕላ እንትን ጸባይ እኒዋ፣ ንባዕለይ ጸባይ እኒኒ። ክልተ ሰባት ኢና ሕና። ሜሪ ሕዚ ብላ ሓለፈ ግንያት ምስ ብራዘር ከግኒ ክንጋነ ይደሊ፣ ጸባይ ከምዚ እዩ። ብኣያ ንዓየ እንትን ጌራትን። ለኪማትና ዝሮ ዝሮ እሳ ትምጻእ፣ ብለበለጸ እሳ ነዋግዕ እምቤና ኸሊማ ታይ ሓፍትኻ እንድያ እሳ። ትኽክል። ታሞ። የጋጥም ያው ኩሉ ማንም ሰብ ለጋጥም ነገር እዩ። ማንም ወዲ ከምዚ ዝም ሓዋ እንትንስ ግድን እዩ ኣነ እንኳዕ ተረደእካ እሱ እዩ ይርደኒ። ናብኩ ነይረና። ሰላም። ኢና፣ ደሕና ዶ? ኢና፣ እግዚኣብሔር ይመስገን። እዋ፣ ሎማዓንቲ ያው ንጋነየሉ ልገበርናሉ ምኽንያትስ ያው ምስ ሱራ ዝኾነ ተፈጢሩ ነይሩ ምናምንና ካብ ምሳኺ ብቐዳማይ ተጨቃጨቅና ገለ ሎማዓንቲ ሜሪ ሌላስ እናኽልቲኹም በባኹም ለሎ ሳይድ እየ ክሰምዕ ደልየና። እና ሱራ በይኑ ብጣዕሚ ተረዳዲእና ኢና፣ ተነጋጊርና ኢና እና ግንስ ምሳኺ ለሎ ባኺ ለሎ ነገር ግን ክፈልጥ ስለ ልደሊ እዩ። ተረዲእኪ ድዩ? ያው እሶም ኣብራሪልካ ይኾኑ። ካብኡ ብላዕሊ እዩ ነይና። እሱ ከምቲ ልገልጾ ኣይኮነ። ሓንቻ እዛ ዋግዕ ኣስተኻኽል እያ ስኹሞ። ሕይለ ብልያ፣ እዛ ማይክ ለርሒቐትና እያ ብሬ። ኣነ ሃመይ ገይረ እሞ ከሽግራ እኮ እዩ። እዎ፣ ኣነ ይሓስብ ኣለኹ። ካብኡ ቀረብኒ እሺ፣ ብሙ ድማ፣ እንትን ገሪ፣ ብሙ ድማ ናብ ዝተጸግዕ እሺ፣ ኣነ ናብ ዝጽጋዕ እሞ፣ ወላ ኮነ ፓርት ካብኡ ኢነርጂ ለግበርላ። ካብኡ ድምፅኻ እስኻላ እንትን ገር፣ ከምዚ ኣብላ። ችግር የብሉ፣ ከምዚ ኣብላ። እዚኣ ንህለና ንቐጽል? እዎ፣ ቀጽል እያ፣ ቀስኺ፣ ቀጽል። እስኻ ወዲእኻ ኢኻ ወግዕኻ፣ ቀጽል። ያው እሱ ከም ዝበለካ እዩ። ነጊርካ ይኾን እዩ። ኣነ ነጊረ እየ፣ ቅድሚ ሕዚ ለኮ ነጊረ እየ ኣነ መሲ። ኣይ፣ እስኻ ብደንበይ ተብራህርሀሉ ኢላኻ፣ ብቻ ግን ኣብራህርህሉ እየ ኣነ፣ ዛላ ነገር ብቐዳማይ በቃ ዝበለኒ ነገር እኒኦ እንድዩ። ግናስ እንታይ ነይርኩም ንስኹም ማለትስ ብኣኺ ለሎ ነገር እየ ክፈልጥ ሕዚ ኣነ ምስ ወዲኤ እንድየ፣ ተረዲእኪ ድዩ? በቃ፣ ብዝሓለፈ ለግኒ እየ። ናብዚ ኩላይ ነገር፣ ናብዚ ኩላይ መዘዘ እቲኽና እኒኢኺ ባይዞ ይስኺ ክነግረካ ኣነ ግልፂ። ሕደግዮ እሞ ጽንሒ እዚ ከም ዝትብሊ ኣለኺ ነገር ተረጋጊዕኻ ዋጋ ሞክሪ። ኖ፣ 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 እዋ። እዋ፣ ሕዚ ለ ክነግረካ፣ ሕዚ ለ ብግልፂ። ሕደግዮ እሞ እሱ። ሕደግዮ፣ ሕደግዮ እሱ። እሺ፣ ሕዚ እዚ ኩላይ ነገር ገይርካ እኳ ይህለኺ። ሕዚ ለ ቅድሚኡ ክንጨቃጨቕ ይደሊ ኣነ፣ እሱ ጭቕጭቕ እና ክሰምዕ ይኾነ ይመጽእ። ክጨቃጨቕ ይኽእል እየ ኣነ። ችግር የለን። ኣይ፣ ማለት ሰሙ ይኾነ ተዘጋጀ፣ ትመጽእ ኩሉ ሻዕ እሞ ክነግረካ ኣነ። ሕዚ ኣነ ነጊረካ ዶ ቅድሚ ሕዚ፣ ቅድሚ ሕዚ ነጊረካ ሕዚ ኣረዲእካ። በቃ፣ ሕዚ እኮ ነጊርካ እዛ ሰብ እዚኣ፣ እዋ፣ ሰሚዐዮ እየ። ግናሲ እንታይ እዩ ነይርኩም? እዚኣ እኮ ኣክታ እኮ እያ እሞ ተርደኒ። ኣነ ቤስት ፍሬንድ ነይርኺ። ከም ሓፍተይ ነይርኺ ዶ? ንዓይ ግን ከምኡ ኣይኮናይ ነይርና። እሺ፣ እንታይ ነይርኩም? እሺ፣ እንታይ ነይርኩም? ንገርኒ እሞ። በቃ፣ ዝኾነ ዝቕጽል ነገር ንግርካ። ኣነ እኮ ንሓፍተይ ነገር ብጣዕሚ እዩ ልምልከተኒ። ባዕላ ንዓ ዘይትቆጻጸራ እንታይ ይምልከተኒ ኣነ? እንታይ ኮይነ? እሱማ ይቆጻጸር ኣለኹ እኮ። ይቆጻጸር ኣለኹ እኮ እዩ። የኾነይ። ኖ፣ ኖ፣ ስለ ዝቆጻጸር ኣይኮነ ድዩ መጺኡ፣ ንምንታይ ኢኹም ከምዚ ትገብሩ ኣለኹም ኢሉ እዩ ለርደና። ካብዚ ብላዕሊ እንታይ ክብል? ሓቁ እዩ። ንሓፍተይ ሓዝ። ስለ ምሓዝ ገለ እኮ ይኾንኩ ትነግርኒ። ማለትስ ስለ ልሓዝኳስ ከዓ ከምዚ በጺሓ እያ። ማለትስ ጸባያ ትርእያ ኣለኺ፣ ጸባየኛ ቆልዓ እያ፣ ትርእያ ኣለኺ። መን እያ? ውይ፣ ጸባየኛ እያ። ደስ እወ፣ ይብል። ዝሮ ግን ናሜሪ ሕደግዮ እሞ፣ ስኽን ሱራ ለለኪ ነገር ግና ክትነግርኒ እየ ደልየ። ናሜሪ ሕደግዮ፣ ኣይትናገርና ናሜሪ። ማለትስ በቃ ምስ ሱራ ልነበረኪ ነገር ግና ንገርና። ምንም ኣይገበረትን። ልዕል ጥያቄ ክሎ መልሲ መልስሉ። ልዕል ትብለካ እዩ ኢለካ። እንታይ ልዕል ትብለካ? ኣረድዮ ብደንቢ እንታይ እዩ ዝነበረና ነገር። ዋነ ካብዚ ብላዕሊ ኣነ ይዕገስ ኣይክነግረካ። ማርያምን ኣነ ብጣዕሚ እያ። ኣነ ክዕገሰካ ይኽእል እዩ። ትትናገሮ ምሳይ ምንም ነገር ኣይነበረኪ ዶ ኢለኪ ሓደ ሻዕ። ኣነ ነጊረካ እየ ዶ? ምሳይ ወዲእካ ኣለኻ፣ ምሳይ ወዲእ እየ። በቃ ችግር የብሉ፣ ግና ኣባኹም ዘሎ ነገር እየ ክፈልጥ ዝደሊ። በቃ ምሳይ ወዲእ፣ ኣነ ይኸድ ኣለኹ። ኣነ ካብዚ ብላዕሊ ምንም ክገብር ኣይኽእል እዩ። ንዓስኻ እንዲኻ ጸዊዕኻኒ፣ ኢላ ኢኻ ትኸድ። እንታይ እዩ ንዓይ ጸዊዕኻኒ? ኣብ ወግዒ ምስ ወዲ እኮ የለክ ኣለኹ ኣነ። እሱ እንታይ እኒና ኣነ? ዝሮ በቃ ናይኻ ሱራ ናይኻ ሳይድ ለሎ ሰሚዐ ችግር የብሉ። ምሳኻ ለሎ ነገር ቀስ ኢልና ለ ናቐጻልና ነዋግዕና ተረዲእካ ድዩ? በቃ ዝለዓቢ ነገር ያው ይቅርታ ተባሂልና እኒአና ናይና ናይኻ ለሎ ብሓደሽቲ ሰባት ችግር የብሉ፣ ችግር የብሉ። ስኻ ኸድ ኣነ ምሳ ለለኒ ነገር ለለ ቀስ ኢልና ንረዳዳእ ኢና። በቃ ርደያ ስኻ። ልርዳእ ኣይመስለኒ ኸዝለ ግን ችግር የብሉ። ስኻ ተረዳዲእኺ። ዋት ስነ ስርዓት ጌርካ ዋግዕ ኣነ ኸይደ። ካብዚ ብላዕሊ ሕማቕ ነገር ኣይትናገርኒ። ኩላኹም ሓደ ኢኹም ግን። ኖ፣ እዚ ናይኸ ችግር እኮ እዩ። እንታይ ማለት? ሓፍትኻ ስርዓት ትሕዛ። ንዓይ ይኹን ክትከራኸረኒ ዘለካ። ናብ ምትሓዝ ዘይምትሓዝ ኣይኮነ፣ እሳ ስርዓት ሒዛ ለዓበየት ቆልዓ እያ። ኣቤት፣ ንዓይ ኸ ትፈልጠኒ ስርዓት ከም ዘለኒ ለለዩ። ተርኢ ኣለኹ እኮ። እዚ እኮ ንምርዳእ ለይኮነስ ንምጭቕጫቕ ኢኺ እኮ እኒኢኺ። ማለትስ እስኹም ትኾኑ ናይኸ ሳይድ ለሎ ንገርና ንብለኪ ተለናስ በቃ በደፈናው ስኢልኽስ በቃ ትከራኸር ኣለኻ ስኢልኽ ንምክርኻር እዩ እምበይስ በቃ ክተርድእናስ ኣይኮነ። መን ኢኻ እስኻ? ብላዕሊ ፍልንቲ ከዚ ስኺ ቤስት ፍሬንድ ኢኺ ወዳ? ቤስት ፍሬንድ ኢኺ ናስራ ወዳ? ልዕሊኡ እዩ። እሺ፣ ጽቡቕ ትደሊ ሰብ ኢኺ ወዳ? እወ። ስለዚስ በቃ ና ሜሪ ና ምስ ሱራ ለለዎም ዕርክነት ወይ እንደገና ሕውነት ክቕጽል ትደሊ ተኾንኪ፣ ጽቡቕ ትደሊ ተኾንኪ፣ ኣይደሊ። ቀስ ኢልኪ ተርድእና ትኽእሊ ኢኺ። ኣይደሊ። ኣሜን። ብሓደ ምስኡ ክኾን ኣይደሊ ኣነ። ንምንታይ ኢኺ ለይትደሊ? እሱ እኮ እዩ ክርድእና ለይከኣለ ነገር እሱ እዩ። በቃ ኣነ ምስኡ ክትኾን ኣይደሊ ኣነ በቃ። እዚ ትግርኛ ትሰምዕ እንዲኻ ዶ? እንድሕር ልርዳእካ እንተኾይኑ ቀጥተኛ መልሲ እየ ነጊረካ። ካብዚ ብላዕሊ ምንም ነገር ክናገረካ ኣይኽእልን። ኣይተድኽሙኒ። እዚ እኮ ናብ ምድኻም ገለ ይኾነ እዩ። ግን እዚስ ዝለለኪ ሳይድ፣ ብናይኺ ለሎ ሳይድ ስታይል ሽፍን እዩ። ተረዲእኪ ድዩ? በቃ እንታይ ለብራህርህ ነገር እኒአኒ? ምኽንያት ናይ እኒአኒ ንዓኹም ለብራህርህ እዚ ከምዚ ላበልኩ። ሜሪ እኮ ጓል እያ። ሃም ጓል መጠንስ ትሕለቕላ እኒአኪ። ተረዲእኪ ድዩ? ኣበይ ፈልጣ? ፈልጣ ድያ? ኣይትፍለጥያ፣ ችግር የብሉ። ግናስ መፋለጢኹም ሰብስ ሓደ ኣብ ማእኸል እኒኦ ዶ? ኣትሊስት ንዓ ወይ ከይትጉዳእ ገለ ኢልክስ ክትሓልይኒ እኒአኪ። ተረዲእኪ ድዩ? እስኹም ኣሕዋታ እንዲኹም፣ እስኹም ሕለዩላ። ኣነ ምን ቤት እየ ለዓ ልሓየላ። በቃ ከምዚ ባህሪኺ ማለት ድዩ? ኣይ፣ ኣነ ለ ከምዚ ዓይነት ባህሪ ሃሊኪ ምስ ሓፍተይ ክትቐርብለ ስለ ለይደሊ እዩ። ተረዲእኪ ድዩ? መን ከም ዝቀረባ እዩ እሞ? ዋ፣ ከናባ። ኣይ፣ እዚ ሕማቕ ነገር ኢኺ ትገብሪ ኣለኺ። ይደልየ እሞ ብጣዕሚ ሕማቕ ነገር፣ ብጣዕሚ ደባሪ ጸባይ ኢኺ ተርኢ ኣለኺ። ስለ ጸባይ ኣስተያየት ይጠየቕኩ ኣይቅርታ። ኣይ፣ ካብዚ ምንም ክብለኪ ኣይኽእል እዩ። ካብዚ ክርድእ ክለ ስለ ለይኽእል እዩ። ተረዲእኪ ድዩ? እንታይ ኢኻ ትርደኒ? እንታይ? በቃ ማለትስ ብና ሜሪ ሳይድ ለሎ፣ ብና ሱራ ሳይድ ለሎ፣ ብናኺ ሳይድ ለሎ እየ ክሰምዕ ደልየ ነይረ። ግና እንታይ ኢኻ እስኻ ንዓይ መጺኻ ተረድአኒ? ይፈልጦም እየ እኮ እዞም ሰባት። እሞ እንድሕር ሓፍትኻ ትፈልጥ ሓፍትኻ እያ፣ ሱራ ተኾነ ዓርከ እዩ። ስለዚ ምንም መብርህራህ ኣየድልየካ እዩ። በቃ እዚ ኢና መጨረሻ መልስኺ? በቃ። በቃ ካብዚ ንዓቐማ ኣነ ክረዳድእኪ ይኽእል። ተረዲእኪ ድዩ? ትረዳደኒ ለይደሊ ኣነ። ጽቡቕ፣ ጽቡቕ። ከምቲ ኮይኑ ጽቡቕ። ሲጀምር ጸባይኺ ተስተኻኽሊ እኒአኪ። ከምዚ ናበልኺ ኣብ ማእኸል ኣብ ማንም ክርእይኪ ኣይደሊ። ተረዲእኪ ድዩ? መን ስኢልካ ኢኻ እስኻ ንዓይ ፈራዲ እንትን ጌርካዮ? ኣበይ ከም ልውዕል ኣበይ ከም ልኸድ እስኻ መን ወሳኒ ጌርካ ህይወተይ? ኣነ እኮ ላብ ክትኸዲ ላብ ክትውስኒ ግዛዕ ገለ ኣይኮነ። ማለትስ ኣብ ሜሪ ኣብ ለሎቶ ግን ካልኣይ መዓልትስ ክርእየኪ ኣይደሊ። እሳ ልክዕ ወዲኤ እኒኹ በቃ፣ ወዲኤ እኒኹ ክርእየኪ ኣይደሊ። ንብስሩ ማለት እዩ። ውሽ፣ ኣነ ኣብ ውሽጢ ልብኻ ምስ ነገስኩ፣ ጥማሙቕ ፍቕርኻ ምስ ረኸብኩ፣ መኒኻኒ ዲኻ ጸሊእኻኒ? ቤተሰብ፣ ከምዚ ትርእዮ ዘለኹም እዩ፣ ና ሱራና ና ሜሪ እና መስለ፣ በቃ፣ ከምዚ ዝረኣኹማ እዩ። ምንም ዓይነት ልስተኻኸልና ና ምርዳእ ዓይነት ባህሪ ለለዎ ዓይነት ሰብ ይኾነትና። ብና ሱራ ለሎ ሳይድ እንኳዕ ሰማዕኽዎ፣ ዝለዓቢ ነገር ለለ፣ ያው ይቅርታ፣ ይቅርታ ተባሂልና እኒኤና ክልቴና እና፣ ምስኡ ለለኒ ችግር ከምዚ ብምፍታሕና ብጣዕሚ እዩ ደስ ኢልኒ። ብጣዕሚ ደባሪ ነገር ገይረ ስለ ዝነበርኩ ኣብ ብልሓለፈ ማለት እዩ። ሶ፣ እዚኤ ክብል ደልና፣ ያ ብኻልኦት ቪድዮታት ንባዕላ ወይ ንመሲ ወይ ንሜሪ ሒዘልኩም መፀ፣ እዚ ነገር እሱ ብደንቢ ክፀሪ ክገብር እየና። ያ፣ እሱ እየ ክብል ደሊ ማለት እዩ።